ሰላም፣ ከመይ ትጸንሑ ክቡራት ተኸታተልቲ? ነዚ ሰዓት ዝሓረናዮም ሓጸርትን እዋናውን ዝበልናዮም ዜናታት ሒዝናልኩም መጺና ኣለና፣ ንኽትከታተሉና ድማ ንዕድም። ኣብ መንጎ ኢትዮጵያን ኤርትራን ወጥሪ ምንጋሱ ዝተፈላለዩ መራኸብቲ ሓፋሽ ይገልጹ ዘለዉ ኮይኖም፣ ብዛዕባ እዚ ጉዳይ ሪፖርተር ዝተባህለ ጋዜጣ ሰፊሕ ጸብጻብ ሒዙ ወጺኡ ኣሎ። ሪፖርተር ጋዜጣ ካብ ዘዘራረቦም ሰባት ሓደ ዝኾኑ ነበር ህዝባዊ ወያነ ሓርነት ትግራይ ህወሓት ፖለቲከኛ ዝኾነ ኣቶ ገብሩ ኣስራት ብዛዕባ ኤርትራ ዝምልከት ዝሃቦ መግለጺ ሰፊሕ ጸብጻብ ሒዙ ወጺኡ ኣሎ። ነዚ ዝምልከት ሓበሬታን ምስዚ ኩነታት ተተሓሒዙ ድማ ኤርትራ ንጀነራል ኢትዮጵያ ብሓፈሻ ንዝመጻ ዘሎ መግለጽታት ግብረ መልሲ ሂባ ኣላ። ነዚ ዝምልከት ዝርዝር ሓበሬታን ብቕትለት ኤርትራዊ ኣሜን ተኽላይ ዝተጠርጠሩ ክልተ መናእሰይ ኣብ ቀይዲ ምእታዎም ዝምልከትን ኣሜሪካ ብሰንሰለት ኣሲራቶም ዘላ ስደተኛታት ቁጥዐ ከም ዝፈጠረን ዝብሉን ካልኦትን ኣለውና። ክስካብ መወዳእታ ሓቢርኩምና ብምጽናሕ ነዛ ቻናል ሳብስክራይብ፣ ላይክ፣ ሸር ብምግባር ክትጅምርዎ ብኽብሪ ንዕድመኩም። ምክያስ ማእኸል ዕውት ኮርትሬም ኣስመራ 2025 ኮይኑ፣ ሎሚ ኣብ ከተማ ኣስመራ ዝተኻየደ ኮራትሬም ኣስመራ ተቐዳዳማይ ስቤኮ ምክያስ ማእኸለ ቀዳማይ፣ ዳንኤል ፍጹም ካልኣይ፣ ናሆም መኮነን ሲምባ ካብ ክረብ ኤልታር ድማ ሳልሳይ ብምዃን ተሸሊሞም። ኪራታሪዮም ኣስመራ ንመበል ሓምሻይ ግዜኡ ዝካየድ ዘሎ ውድድር ኮይኑ፣ ምክያስ ማእኸለ ኣብ 2022፣ 2024፣ 2025 ብምዕዋት ብጠቕላላ ሰለስተ ግዜ ክዕወት ክኢሉ ኣሎ። ካልኣይ ደረጃ ሒዙ ዝዛዘመ ወዲ ጋንትኡ ዳንኤል ፍጹም ኣብ 2021፣ 2023 ተዓዋቲ ናይቲ ውድድር ኮይኑ ከም ዝነበረ ይዝከር። ብኻሊእ ዜናና ድማ ኣብ ኤርትራዊ ቅትለት ኣሜን ተኽላይ ዝተጠርጠሩ መናእሰይ ኣብ ቀይዲ ኣትዮም። ፖሊስ ምስ ቅትለት ኣሜን ተኽላይ ብዝተኣሳሰር 14ን 15 ዝዕድሚኦም ክልተ ጥርጡራት ኣብ ትሕቲ ቀይዲ ኣትዮም። ወዲ 15 ዓመት ኣሜን ተኽላይ ብረቡዕ ኣብ ስኮትላንድ ከተማ ግላስኮ መጥቃዕቲ ተፈጺምዎ ብኸቢድ ተጎዲኡ ተረኺቡ። ሰብ ሞያ ህጹጽ ሕክምና ኣብቲ ቦታ እኳ እንተበጽሑ ንህይወቱ ምትራፍ ግን ኣይተኻእለን። ፖሊስ ስኮትላንድ ምስቲ ቅትለት ብዝተኣሳሰር ክልተ መናእሰይ ኣብ ትሕቲ ቀይዲ ከም ዘእተወን እቲ ምርመራ ይቕጽል ከም ዘሎ ኣፍሊጡ ኣሎ። እቲ ቅትለት ምስ ካሊእ ምትእስሳር ከም ዘይብሉ ዝገለጹ ፖሊስ መርመርቲ መንቀሊኡ ንምፍላጥ ኩሉ መንገድታት ይምርምሩ ከም ዘለዉ ድማ ሓቢሩ። ምስ ኣቦኡ ኣብ ግላስኮ ይነብር ከም ዝነበረ ቀረባ እዋን ኣብ እንግሊዝ ዘጽንሕ መሰል ተዋሂብዎ ነይሩ። ጓል 17 ዓመት ሓፍቱ ደሊና ተኽላይ ኣሜን ዜግነት ዓባይ ብሪጣንያ ብምርካብ ተጻዋቲ ኩዕሶ ስኪዔት፣ ዶክተር ወይ መሃንድስ ናይ ምዃን ባህጊ ነይርዎ ክትብል ገሊጻ። ንቢቢሲ ኮስትላንድ ኒውስ ኣብ ዝሃቦ ሓበሬታ ኣሜን ሓወይ ጥራሕ ዘይኮነስ ብሉጽ መሓዛ እዩ ነይሩ ክትብል ተዛሪባ። ኣዝዩ ተፈታውን ሕያዋይ ንፉዕ እዩ ነይሩ ክትብል ድማ ወሲኻ ገሊጻ። ኣሜን ኣብ ጀርዳን ሂል ዝርከብ ካልኣይ ደረጃ ቤት ትምህርቲ ቅዱስ ቶማስ ኣኩናስ ተምሃራይ ነይሩ። ርእሰ ምምሕዳር ናይቲ ቤት ትምህርቲ ክሊን ማንክሊ ንሞቱ ንማሕበረሰብ ቤት ትምህርቲ ዘሰንበደ እዩ ክትብል ገሊጻ። ፖሊስ ስኮትላንድ ብዛዕባ ቅትለት ኣሜን ሰፊሕ ምርመራ ከም ዝጀመረ ኣፍሊጡ ኣሎ። ፖሊስ ቻሌር ኬሊ እቲ መልሲ ኣብ ውሽጢ ማሕበረሰብ እቲ ከባቢ እዩ ዘሎ ብምባል ኣባል ፖሊስ ኣብ ጎደናታት ዝርከባ ካሜራታት ይምርምሩን ገዛ ገዛ ብምኻድ ይሓቱ ከም ዘለዉ ኣፍሊጣ። ኣብዚ ጽንኩር እዋን ሓሳብና ምስ ቤተሰብን ፈተውትን ኣሜን እዩ ዘሎ፣ ፍሉይ ደገፍ ክንገብረሎም ኢና ክብል ወሲኹ ገሊጹ። ፖሊስ ነቲ ቅትለት ብዝምልከት ሓበሬታ ዘለዎ ዝኾነ ሰብ በቲ ነዚ ምርመራ ዝተዳለወ መስመር ኣቢሉ ጥቆማ ክህብ ጻውዒት ኣቕሪቡ ኣሎ። ኤርትራ ኲናት ጀሚራቶ እያ ክብሉ ነባር ምምሕዳር ተዛሪቦም። መንግስቲ ፌደራል ሩስያ ኣብ ክረምሊን ዝገበሮ ንዓሰብ ከምኡ ክገብሩ እዮም ኢሎም ከም ዘይሓስቡ ገሊጾም። ብዙሓት ከም ስግኣት፣ ብዙሓት ድማ ከም ፕሮፓጋንዳ ዝወስድዎ ዘለዉ ናይ ሰሙን ናይ ቃላት ምምላስ ኣስመራን ኣዲስ ኣበባን ወታደራዊ ምንቅስቃስ ዝተዓጀበ ኮይኑ ኣሎ። ድሮን ዕንወት ናይ ሓይሊ መኻናይዝድን ምንቅስቃስ ናይ ድሮን ምትካልን ናይ ጥይት ፋብሪካን ድሮን ናይ ምፍራይ ክተት፣ ናይ ጥይት ፋብሪካን ናይ ድሮን ምፍራይ ናይ ክተት ኣዋጅ ክልቲኦም መንግስታት ኣብ ቀረባ እዋን ዝረኣዩ ዘለዉ ምንቅስቃሳት እዮም ክብል ገሊጹ። ነበር ምምሕዳር ክልል ትግራይን ኣባል ህዝባዊ ወያነ ሓርነት ትግራይን ዝነበረ ኣቶ ገብሩ ኣስራት ኣብ ቀረባ እዋን ኣብይ መሓመድ ታንክታት ኣፍርየ ዝበልዎ ጥይት ጥራሕ ዘፍርየሉ ቅድሚ 10 ዓመታት ዝተሃነጸ ምምሕያሽ ዝተገበረሉ ትካል ብዝምልከት ዝተዛረቦ ምስዚ ኲናት ዝተተሓዘ ምድላዋት እዩ ክብል ገሊጽዎ። ናብ ኲናት ተኣትዩ መሳርሒ ኲናትን ካልእ እገዳታትን ክወርዶ ስለ ዝኽእል በዚ ምኽንያት ርእስኻ ንምኽኣል ዝግበር ፈተነ እዩ ክብል ገሊጽዎ። እዋናዊ ቀይሕ ባሕሪ ብዝምልከት ናይ ቃላት ኲናት ስዒቡ ክልቲኤን ሃገራት ናብ ኲናት ምእታወን ከም ዘይቐርብ ድማ ገሊጹ። ግን ድማ መንግስቲ ፌደራል ናይ ኤርትራ ዓዲሙ ኲናት ከም ዘካየደ ብምዝኽኻር ሕጂ እቲ ኲናት ኤርትራ ጀሚራቶ ኣላ ክብል ገሊጹ። ናይ ውሽጢ ዕጡቓት ጉጅለታት ዝድግፍ እያ ዝበሉ ኮይኖም፣ ስለዚ ድማ ሽም ዝወጸሉ እኳ እንተዘይኮነ እቲ ኲናት ጀሚራቶ እያ ክብል ገሊጹ። መንግስቲ ፌደራል ናብ ኲናት እንተኣተወ ዝእግዶ ሕጊ የለን ክብሉ ተሰሚዖም ኣለዉ። ጦርነት ውስጥ ገብተዋል እነሱ፣ በማሰልጠንም በግንኙነትም ገብተዋል። እዚህ ሀገር ኢትዮጵያ ላይ ማተራመስ ስራ እየሰሩ ነው ያሉት። ኢትዮጵያ ውስጥ ካሉ መንግስትን ይቃወማሉ ካላቸው ኃይሎች ጋር ግንኙነት እየፈጠሩ ነው። ግልጽ ነው ይሄ፣ ምንም ጥርጣሬ እና ይሄ እየበረታ ሄዶ እጃቸው የሚያስገቡት ሁኔታ እየበረታ ከሄደ የጦርነቱ ምክንያት የአሰብ ጉዳይ የባህር በር ጉዳይ መስሎ አይታየኝም። ሻዕቢያዎች የኢትዮጵያን መሬት የትግራይን መሬት ይዘዋል። ብዙ ብዙ አካባቢዎች ይዘዋል። እንግዲህ ጨዋታም በዚህ ከሆነ ኢትዮጵያም አትገታም ማለት ነው። ህጉ የጨዋታው ህግ ኃይል ያለው መሬት ይያዝ ከሆነ ኢትዮጵያም አሰብን ብትይዝ ሌላውም አስመራን ብትይዝ ትችላለች። ምንም የሚከለክላት ነገር የለም። የተባበሩት ዓለም መንግስታትም የአውሮፓ ህብረትም ሁሉም ውጡ ከዚህ መሬት ተብለዋቸዋል። አንወጣም አሻፈረን ብለው እዛ አሉ። ይሄ በሌላው በኩልም ኃይሉን ተጠቅሞ ይሄን ቢያደርግ ምንም አሳሪ ህግም የለውም። ምክንያቱም እነሱ አድርገውታል። ዋናው ጀማሪዎቹ እነሱ ናቸው። ምስ ዓሰብ ዝተተሓዘ ብፈለማ ኣብ ታሪኽን ብመንጽር ሕግን ከምኡ ድማ ውድብ ሕቡራት ሃገራትን ሕብረት ኣፍሪቃን ኢጋድን ዓለም ለኻውያን ትካላትን እቲ ወደብ ይግበአና እዩ ብዝብል ክተርድእ ኣለካ። እዚ ሕጂ ግን ኣብ ግብሪ ኣይወዓለን ክብል ተሰሚዑ ኣሎ። ናይ መንግስቲ ኤርትራ ፖሊሲ ቅዋሙ እዩ ብምባል ድማ ዝደኸመት ኢትዮጵያ ንምፍጣር እዩ ዕላምኦም። ስለዚ ድማ ናብ ኩናት ምእታዎም ኣይቀርን። ብወገን ኢትዮጵያ እውን ሰራዊት ኤርትራ ዓዲሙ ኩናት ኣካይዱ እዩ። እዚ ስለ ዝኾነ ድማ ናይ ኣብይ መንግስቲ ኩናት እዩ ዝዕድም። ስለ ዝኾነ ድማ ዝተፈጠረ ስግኣት ኣሎ ክብል ገሊጹ። ኤርትራ ኣፍ ደገ ባሕሪ ከይህልወና ምኽልካል ጥራሕ ዘይኮነስ ወደብ ከይንጥቀም እውን ከልኪላትና እያ ዝበለ ኮይኑ፣ ከምዚ ኮይኑ ዋላ ኣብ ቀርኒ ኣፍሪቃ ድልየት ዘለወን ሃገራት ምብዝሖም ሩስያ ክሬምሊን ከም ዝገበረቶ መንግስቲ ፌደራል ንዓሰብ ከምኡ ክገብር እዩ ዝብል እምነት የብለይን ክብል እዩ ንሪፖርተር ጋዜጣ ሓቢሩ ዘሎ። እዚ ከምዚ ኢሉ እንከሎ ኤርትራን ጀነራላት ኢትዮጵያ ብሓፈሻ ንዘውፅእዎ ዘለዉ መግለፅታት ግብረ መልሲ ዝሃበት ኮይና፣ ኤርትራ ብቦርድ ክፍለ ጋዜጣ ኣብ ዘውፅአቶ መግለፂ ህልው ኩነታት ኢትዮጵያ ኩሉ ዝዕዘቦ ዘሎ እዩ፣ ህዝብታት ኢትዮጵያ ጥራሕ ዘይኮነስ ንመላእ እቲ ዞባ እውን ኣዝዩ ኣሰካፊ እዩ ክትብል ገሊጻቶ። ብተወሳኺ ህዝብታት እቲ ሃገር ጸቢብ ናይ ከባቢነትን ፖለቲካን ተጋማሚዖም ብብሄር ጥራሕ ዘይኮነስ ካብኡ ብዝነኣሰ ተፈላልዮም ብምትፍናን ነንባዕሎም ይናወፁ እዮም ዘለዉ ክትብል ገሊጻ። ሰራዊት እቲ ሃገር እውን እንተኾነ ኣብ ዘየዕርፍ ግጭት እዩ ዘሎ፣ ብዙሓት እናሞቱን እናተማረኹን ሰልችይዎም ኣብ ዝጠርዕሉ ሰዓት በፂሖም ኣለዉ ክትብል ገሊጻ። መብዛሕትኡ ክፋል እቲ ሃገር ካብ ናይ መንግስቲ ቁፅፅር ወፃኢ ኮይኑ መንግስቲ ኢትዮጵያ ምስ ህዝቢ እናተራፀመ ንገዛ ዜጋታቱ ብድሮንን ከበድቲ ብረታትን ይጭፍጭፍን ንብረትን ህዝብን ሃገር ባዕሉ ዝዕንወሉ ኩነታት ምዕዛብ ልሙድ ኮይኑ ኣሎ ኢላ። በዚ ምኽንያት ድማ ልዕሊ 10 ሚልዮን ህዝብታት ኢትዮጵያ ካብ መረበቶም ተመዛቢሎም ቆልዑን መናእሰያትን ካብ ትምህርቶም በኺሮም ኣፍራይ በዝሒ ሰብ እቲ ሃገር ኣብ ኬንዳታት ሰፊሩ ተጸባይ ረድኤት ኮይኑ ኣሎ ክትብል ገሊጻ። ካብ ዓለማዊ ትካል ፋይናንስ ልቓሕ ንምርካብ ተባሂሉ ዝግበር ጉጉይ ቁጠባዊ ፖሊሲ መናብሮ እቲ ሃገር ኣብ ከቢድ ኩነታት ኣውፅሕዎ ይርከብ ብምባል ድማ ኣቕልቦ ህዝቢ እቲ ሃገር ኣብ ጭንቂ ዘቤታዊ ጉዳይ ናብ ግጭት ብምቕናዕ ዓመት መመላእታ ብባሕሪ እናተዛረቡ ንእዝኒ ዘስብሕ ዘረባ ሰማዒ ስኢኑ ለውጢ የምፅእን ክትብል ገሊጻ። እቲ ዝገርም ድማ ከምዚ ዓይነታት እቶም ጀነራላት ብዝረኸብዎ ኣጋጣሚ ርስቲ እንዳማቶም ክወሩ ተዳልዮም ከም ዘለዉ ብዘይምስካፍ ኣብ መንግስታዊ ማዕኸናት ዜና ክዛረቡ ዝስምዑ እዮም ክትብል ገሊጻ ኣላ። ብኻሊእ ዜናና ድማ ኣሜሪካ ብሰንሰለት ምቑራሕን ኣሲራ ትሰዶም ዘላ ስደተኛታት ቁጥዐ ፈጢሩ። ጉራምሊክ ሲኒካ ኣብ ኣሜሪካ ክወፅእ እንከሎ ኣእዳዉ ብመቑርሒ ተኣሲሩ፣ ኣእጋሩ ብሰንሰለት ተቐይዱ፣ ኣብ ሽምጡ እውን ሰንሰለት ተጠቒሉዎ ነይሩ። ኣብ ከምዚ ኩነታት ኮይኑ ብፓትሮል ደባት ኣሜሪካ ተዓጂቡ ናብ ትጽበዮ ዝነበረ C-17 ዝዓይነታ ወታደራዊት ነፋሪት ተወሲዱ። ድሕሪ ናይ ኣዋርሒ ጻንሒት ኣብ ኣሜሪካ ናይ ምንባር ሕልሙ ከም ዘብቅዖ ተረዲኡ ናብ መበቆሉ ህንዲ ሃገሩ ተጠሪዙ። ዝረገጽክዋ መሬት ጠለመትኒ ኮይና ተሰሚዑኒ ብምባል እቲ ሽዑ ዝተሰምዖ ስምዒት ብምዝካር ወዲ 39 ዓመት ጉሪምሊፍ ኣብ ዝሓለፉ ዓመታት ኣብ ዓዶም ስራሕ ስኢኖም እተን ዝዓቐድዎን ገንዘብ ቆጺሮም ህጉር ሰጊሮም ናብ ኣሜሪካ ካብ መንጎ ዝኣተዎ ሸሓት ህንዳውያን ሓደ እዩ። ካብ ኣሜሪካ ክሳብ 725,000 ሰነዳት ዘይብሎም ህንዳውያን ስደተኛታት ከም ዘለውን ነዚ ድማ ድሕሪ ሜክሲካውያንን ኤልሳዳራውያን ሳልሳይ ዝዓበየ ጉጅለ ከም ዝኾነ ኣብ ቀረባ እዋን ዝወፁ ኣሃዛት ይሕብር። ሕጂ ጉረፕሊት ፕሬዚደንት ዶናልድ ትራምፕ ስልጣን ካብ ዝሕዝ ንድሓር ናብ ዓዶም ካብ ዝተመለሱ ፈላሞት ሰነዳት ዘይብሎም ህንዳውያን ኮይኑ ኣሎ። ትሪብሊት ካብ ህንዲ ዝበፅሐኒ ዘሎ ብምፍራሕ መሰረት ብምግባር ናይ ዕቑባ ሕቶ ከቕርብ እኳ ሓሲቡ እንተነበረ እቲ ትራምፕ ዝሃቦ ፍጻመ ትእዛዝ ስዒቡ ጉዳይ ከይፈጸመ ከም ዝተሰጎጎ ይዛረብ። ኣብ ግዜ ፕሬዚደንት ባይደን ኣስታት 3,700 ህንዳውያን ብቻርተርን ንግዳዊ በረራታትን ናብ ዓዶም ክምለሱ ተገይሩ ከም ዝነበረ ይፍለጥ። ኣብዚ ቀረባ እዋን ግን ኣብ ትሕቲ ፕሬዚደንት ትራምፕ ብሰንሰለት ዝተኣሰሩ ስደተኛታት ዝረኣዩ ምስልታት ኣብ ህንዲ ቁጥዐ ፈጢሩ ኣሎ። ንኣስታት 40 ሰዓታት ብሰንሰለትን መቑርሕን ተኣሲርና፣ ደቂ ኣንስትዮ እውን ብተመሳሳሊ መንገዲ ተኣሲረን ነይረን፣ ህፃውንቲ ጥራሕ እዮም ዘይተቐየዱ ክብል ጉሩፕሪት ንቢቢሲ ህንዲ ተዛሪቡ። ደው ክንብል እውን ኣይተፈቐደናን ነይሩ። ሽቓቕ ክንጥቀም ተደሊና እውን ብሓይልታት ጸጥታ ኣሜሪካ ንዕጀብ ነርና። ሽቓቕ ክንጥቀም ተለና ሓንቲ ኢና ጥራሕ ካብ መቋርሕ ትወፅእ ይብል። ነዚ ኩነታት ስዒቡ ተቃወምቲ ውድብ ህንዲ ኣብ ባይቶ ተቃውሞኦም ዘስምዑ ኮይኖም ኣብ ልዕሊ እቶም ህንዳውያን ስደተኛታት ኢሰብኣውን ዘዋርድን ኣተሓሕዛ ከም ዝተፈጸመ ገሊጾም። ቀዳማይ ሚኒስተር ሞዲን ትራምፕን ጽቡቕ ዝምድነት ከም ዘለዎም እዩ ብዙሕ ዝዝረብ። ንምንታይ ሞዲ ነዚ ፈቒዱ ክትብል ትሓትት ቁልፊ መራሒት ተቃወምቲ ፕሪያንካ ጋንዲ ሸኪራ፣ ጉሩፕሪት እውን መንግስቲ ህንዲ ብዛዕባና ገለ ክብል ነይርዎ ክብል ገሊጹ። ኣሜሪካ ነቲ ምስጓግ ቅድሚ ሕጂ ዝግበር ዝነበረ ኣገባብ ብዘይ ምቑራሕን ሰንሰለትን ክፍጸም ከፍልጥ ነይርዎም ኢሉ። ዝኸበርኩምን ዝኸበርክን ተኸታተልትና ነዚ ሰዓት ዝሓዝናዮም ሓበሬታታት ነቶም ክትከታተልዎም ጸናሕኩም ይመስሉ ነይሮም። ኣብ ዝቕጽል ብኻልኦት ሓበሬታ ክሳብ ንራኸብ ሰላምና ተመንና። በብዘለኹም ሰላም ንዓኹም ይኹን።